ደጋጊምኪ ድመቒ ከም ሓቂ። ወሎዶይ፣ እንቋዕ ናብዚ ቤት ብሰላም መጻኻ። ከመይ ኣለኻ? ከመይ ኣሎ ቃልሲ ምንባር? ከመይ ከሎ ምስ ሓሳብ ምውዓል ምሕዳር? ብዛዕባ ሰባት ኣብ ልዕለኻ እንታይ ከም ዝሓስቡ፣ ብዛዕባ ንዓኻ ዘለዎም ኣረኣእያ፣ ከምኡ እውን ንስኻ ኣብ ዘየለኻሉ ብዛዕባ ዝብልዎ ዘረባ ብምሕሳብ ካብ መጠን ንላዕሊ ትጭነቕ ትኸውን። በዚ ምኽንያት ድማ ደኺምካ ትህሉ ኢኻ። ካብ ልክዕ ንላዕሊ ስለ ሰባት ክትጭነቕ፣ ሰላም ካብ ዘይስምዐካ ብዙሕ ጌርካ ትኸውን ኢኻ። ናይ ሰባት ርእይቶ፣ ትጽቢትን ስምዒታትን ኣብ እንግድዓኻ ተሰኪምካ ክንስኻ፣ ነዚ ድማ ፍቕሪ፣ ተኣማንነት ወይ ሕያውነት ኢልካ ትጽውዖ ትህሉ ኢኻ። ውሽጥኻ ግን እዚ ባህርኻ እዚ ይጎድኣካ ከም ዘሎ ይስምዓካ ኣሎ። ስለዚ ነቲ ሓቂ ክትፈልጦ ግባእ። እቲ ሓቂ እዚ እዩ። ብዛዕባ ሰባት ካብ ልክዕ ንላዕሊ ምጭናቕ ብሰላሕታ ውሽጥኻ ዘቑስል መርዛም ባህሪ እዩ። ጉልበትካ ይጽንቅቕ፣ ንዕላማኻ ከም ደበና ይኽውሎ፣ ከምኡ እውን ኣብ ዘይመጽእ እሞ ድማ መወዳእታ ኣብ ዘይብሉ ናይ ሰባት ተቐባልነት ንምርካብ ዝግበር ትጽቢት ይሸመካ። ብሕጂ ግን ኣብ መስትያት ምስልኻ እናረኣኻ ንሰባት ዝከኣለኒ ገይረ እየ፣ እኹል ተጨኒቐ እየ፣ ሕጂ ግና ንገዛእ ርእሰይ ዝከናኸነሉ ግዜ እዩ እትብለሉ ግዜ ናብ ህይወትካ ክመጽእ ኣለዎ። ንምንታይ ይመስለካ? ንስኻ ንኹሉ ሰብ ከተሐጉስ ኣይትኽእልን ኢኻ። ዋላ እኳ ክንዲ ዝከኣለካ ጽቡቕ እንተገበርካ፣ ሰብ ንዓኻ ዝጸልኣሉ ምኽንያት ኣይስእንን እዩ። ልዕሊ ዓቕምኻ እንዳገበርካ፣ መስዋእቲ እናኸፈልካ ከለኻ እውን ክትጽላእ ወይ ክትከዓብ ትኽእል ኢኻ። እቲ ዘሕምም ሓቂ ድማ፣ ንሰባት ከተሐጉስ ዝያዳ ብዝጸዓርካሉ መጠን፣ ዝያዳ ንገዛእ ርእስኻ ትስእና ምዃኑ እዩ። ንኹሉ ሰብ ከተሐጉስ ትደሊ እንተኾንካ፣ መወዳእታ ንስኻ ኢኻ ትሓዝን። እዚ ኣበሃህላ እዚ ስምዓዮ። ንኹሉ ሰብ ከተሐጉስ ትደሊ እንተ ደኣ ኾንካ፣ መወዳእታኡ ንስኻ ኢኻ ትሓዝን። ብዛዕባ ሰባት ኣባኻ ዘለዎም ኣረኣእያ፣ ብዛዕባ እቶም ዘይድውሉልካ ኣዕሩኽትኻ፣ ብዛዕባ እቶም ኩሉ ግዜ ገንዘብ ዘይለኣኽካልና ኢሎም ዝኹርዩልካ ስድራ ቤትካ፣ ብዛዕባ እቶም ብድሕርኻ ዝሓምዩኻ መሳርሕትኻ ብዙሕ ትጭነቕ። ቃላቶም ኣብ ኣእምሮኻ እናመላላስካ፣ እንታይ ጌጋ ተዛሪበ? እንታይ ክውስኽ ነይርኒ? እቲ ጸገም ኣነ ድየ? ኢልካ ብዙሕ ትሓስብ ተኾይንካ፣ ወሎዶይ፣ እቲ ጸገም ንስኻ ኣይኮንካን። እቲ ጸገም ነቲ ክቡር ሰላምካ፣ እዚ ስልጣን እዚ ንዘይብሎም ሰባት ኣሕሊፍካ ምሃብካ ጥራይ እዩ። መብዛሕትኦም ሰባት ንገዛእ ርእሶም ዘይፈትዉ ከለዉ ክንሶም፣ ግን ንስኻ ብኣኣቶም ንኽትፍቶ ብዙሕ ላሕ ትብል። ንሰባት ምእንቲ ክቕበሉኻ ኢልካ ንመንነትካ ትኽሕዶ፣ ዝስምዐካ ካብ ምዝራብ ትቑጠብ፣ ንሓቅኻ ትሽፍን። እቲ ሓቂ ግን እዚ እዩ። እቲ ሓቀኛ ሰብ መንነትካ፣ እንታይነትካ ክትቅይር ዘይግድደካ እንክኸውን፣ እቲ ናይ ሓሶት ወይ ኣምሰሉ ሰብ ግና ዝገበርካ ግበር ኣይዓግብን፣ በቃ ኣይበቕዖን እዩ። ተቐባልነት ምድላይ ኣቋርጽ። ካብቶም ንገዛእ ርእሶም እኳ ከረጋግጹ ዘይክእሉ ሰባት ምርግጋጽ ኣየድልየካን እዩ። እታ ብዛዕባ ሰባት ንዓኻ ዘለዎም ምልከታ ምጭናቕ ተቋርጸላ መዓልቲ፣ ንገዛእ ርእስኻ ብግቡእ እትርእየላ መዓልቲ ክትከውን ምዃና ዘክር። ንኹሉ ሰብ ክተድሕን ኣይትኽእልን ኢኻ ወገነይ። ንሓደ ሰብ ምሕጋዝን ናይ ሓደ ሰብ ህይወት ጠቕሊልካ ምሽካምን ይፈላለዩ። ንሰባት ካብ ስቓዮም፣ ካብ ሕማቕ ልምድታቶም፣ ካብ ጥፍኣት ገዛእ ርእሶም ከተድሕኖም ፈቲንካ ኢኻ። ኣብ ዝጓሃይሉ፣ ኣብ ዝወደቑሉ፣ ክንቅየር ኢና ክብሉ ከለዉ እሞ ከይተቐየሩ ዝተረፉሉ፣ ኩሉ ንስኻ ኣብ ጎኖም ተረኺብካ ኢኻ። ናብቲ ሕማቕ ጠባዮም ምስ ተመልሱ ድማ፣ እኹል ጻዕሪ ኣይገበርኩን፣ እኹል ኣይፈተንኩን፣ ምናልባት እቲ ልክዕ እንተ ዝገብረሎም ነይረስ ምድሓኑ ነይሮም እናበልካ ንገዛእ ርእስኻ ትወቅስ። ግን ጽቡቕ ጌርካ ስምዓኒ። ባዕሎም ክድሕኑ ንዘይደልዩ ሰባት ከተድሕኖም ኣይትኽእልን ኢኻ። ከተፍቅሮም፣ ክትጽልየሎም፣ ክትሕብሮም እምበር፣ ህይወቶም ክትነብረሎም ኣይትኽእልን ኢኻ። ሓደ ሓደ ግዜ እቲ ዝበለጸ ንሰባት ክትገብሮ ትኽእል ፍቕሪ፣ ሳዕቤን ምርጫኦም ባዕሎም ክርድእዎ ምግዳፍ እዩ። ምኽንያቱ፣ ካብ ጌጋኦም ሸፊንካ ከተድሕኖም ብዝፈተንካ ቁጽሪ፣ ነቲ ንዕብየቶም ዘድልዮም ትምህርቲ ከይረኽቡ ትኸልኦም ኣለኻ ማለት እዩ። ጸገም ኩሉ ሰብ ናይ ምፍታሕ ሓላፍነት የብልካን። እዚ ናትካ ሓላፍነት ዘይኮነስ ናይ ፈጣሪ እዩ። ንዕብየትን ንለውጥን ኣብ ዝኣብዩ ሰባት ጉልበትካ ክተፍስስ ጸኒሕካ፣ ሓደ መዓልቲ ጥራሕ ኢድካ ክትተርፍ ኢኻ። ምስ ደኸምካ ድማ፣ እቶም መስዋእቲ ዝገበርካሎም ሰባት ነቲ ጻዕርኻ ኣይክርድእዎን ወይ ሞሳ ኣይክህብዎን እዮም። ስለዚ፣ መን ምዃንካ ክሳብ ዝጠፍአካ ኣይትጨነቕ። ዓቕሚ ምስ ዝህልወካ፣ ሓገዝካ ኣይትብቀቕ። ክድሕን ንዘይደሊ ሰብ ከተድሕን ኢልካ ግን፣ ንገዛእ ርእስኻ ኣይትስኣን። ካብ ልክዕ ንላዕሊ ምጭናቕ ካብ ዕላማኻ የውጽኣካ። ወትሩ ብዛዕባ ሰባት ዝሓስብዎ ክትፈልጥ ኢልካ ኣብ እትጭነቐሉ ህሞት፣ ካብቲ ናይ ገዛእ ርእስኻ መንገዲ ኣዒንትኻ ተልዕል ኢኻ። ኣብ ክንዲ እቲ መስርሕ ሒዝካ ምዕባይ፣ ብዛዕባ ርእይቶ ሰባት ኣብ ምሕሳብ ኢነርጂኻ ትጽንቅቕ። ህይወትካ ኣብ ክንዲ ትነብራ፣ ሰባት እንታይ ይብሉኒ ኢልካ ኣብ ምስካፍ ትጽመድ። መን ኣብ ሶሻል ሚድያ ንዘውረድካዮ ጽሑፍካ ኮነ ስእልኻ ከም ዝረኣዮ፣ ስለምንታይከ ዘይመለሱልካ፣ ስለምንታይ ላይክ ከም ዘይገበሩልካ ትጭነቕ። ናይ ነፍሲ ወከፍ ሰብ ሓሳብ ክመጸካ ትጽበ። ግን ሓደ ነገር ኣስተውዕል። መብዛሕትኦም ሰባት ብናይ ገዛእ ርእሶም ጉዳይ ትሑዛት ስለ ዝኾኑ፣ ብዛዕባ ናትካ ጉዳይ ግዲ የብሎምን። እቶም ዝነቕፉኻ እንተኾኑ እውን፣ መብዛሕትኡ ግዜ ነቲ ዘለዎም ናይ ውሽጦም ፍርሕን ዘይምርግጋእን እዮም ናባኻ ዘስርጽዎ ዘለዉ። ስለምንታይ ኢኻ ደኣ እሞ ኣብ ኣእምሮኻ ክዕንድሩ ቦታ ትህቦም ዘለኻ? ብዛዕባ ርእይቶ ሰባት ምጭናቕ ርህሩህ ዘይኮነስ ባርያ እዩ ዝገብረካ። ምርጫታትካ ኣብ ክንዲ ኣብ ዕላማኻ፣ ኣብ ትጽቢት ሰባት ዝተመርኮሰ ይኸውን። ንሰባት ከተሐጉስ ዝያዳ ብዝጸዓርካ መጠን፣ ንመንነትካ ትርስዕ፣ ድምጽኻ፣ ራእይኻን ድሌትካን ይጠፍእ። ብኣንጻሩ፣ ብዛዕባ ሰባት ዝብልዎ ምጭናቕ ምስ እተቋርጽ ድማ ዘይዕገት ትኸውን። ኣካይዳኻ ይቕየር፣ ኣዘራርባኻ ብትብዓት ይኸውን። ንሓቂ እምበር ንጣቕዒት ሰባት ኣይትነብርን። ናይ ሓቂ ሰላም ድማ ኣብ ህይወትካ ሽዑ እዩ ዝጅምር። ንኹሉ ሰብ ጉልበትካ ክትህብ ግዴታ የብልካን። እዚ ክትርድኦ ኣለካ። ንኹሉ ሰብ ግዜኻ፣ ኣቓልቦኻን ክንክንን ኣይግብኦን እዩ። ገሊኦም ናብ ህይወትካ ዝመጹ ክወስዱ ጥራይ እዮም። ጉልበትካን ሕያውነትካን ትዕግስትኻን ወሲዶም ባዶነት ጥራይ የትርፉኻ። ገለ ነገር ምስ ዝደልዩ ጥራይ ይድውሉልካ። ክትደልዮም ከለኻ ግን የለዉን። ዝግደሱልካ መስሉ፣ ተኣማንነቶም ግን ክሳብ ጥቕሞም ዝረኽቡ ጥራይ እዩ። ንስኻ ግን ልቢ ኣዕቢኻ ብዛዕባኦም ምግዳስ ትቕጽል። ክቕየሩ እዮም ኢልካ ተስፋ ትገብር፣ ግን ኣይቕየሩን እዮም። እቶም ብሓቂ ዝፈልጡኻን ዘኽብሩኻን ሰባት መዘኻኸሪ ኣየድልዮምን እዩ። ተገዳስነቶም ድማ ብዘረባ ዘይኮነ ብግብሪ እዮም ዘርእዩኻ። ንጻዕርኻ ዝምጥኑ፣ ንግዜኻ ዘኽብሩ፣ ሰላም ዝህቡኻ እምበር ህውከት ዘይፈጥሩልካ ሰባት ኣብ ህይወትካ ክህልዉ ይግብኣካ እዩ። ነቶም ጉልበትካ ጸንቂቖም ሰላምካ ዝዘርጉ ምግዳስ ምስ እተቋርጽ፣ ነቶም ንዓኻ ዘኽብሩኻን ዘፍቅሩኻን ዝግደሱልካን ሰባት ቦታ ትህቦም ኣለኻ ማለት እዩ። ጉልበትካ ክቡር ስለ ዝኾነ፣ ከምቲ ህይወትካ ኣብኡ ዝምርኮስ ጌርካ ሓልዎ። ብሓቂ እውን ህይወትካ ኣብኡ እዩ ዝምርኮስ። ነቶም ዘየመስግኑ ሰባት ዋጋኻ ንምርዳእ ግዜኻ ዝያዳ ብዘሰዋእኻ መጠን፣ ነቲ ፈጣሪ ክትኮኖ ዝደልየካ ሰብ ንምዃን ዝህልወካ ግዜ ይጽንቀቕ ኣሎ ማለት እዩ። ካብ ልክዕ ንላዕሊ ሰባት ምኽባር ርእሰ ተኣማንነት ዘይብሉ እዩ ዝገብረካ። ልብኻ ኣይከውንን እንዳበለ ክንደይ ግዜ ሕራይ ኢልካ ኣለኻ? ክንደይ ግዜ ክትዛረብ እናተገበእካ ስቕ ኢልካ ኣለኻ? ክንደይ ግዜኸ ምስ ሰባት ሰላም ንምፍጣር ኢልካ ካብ እንታይነትካ ወጺእኻ ኣለኻ? እዚ ሕያውነት ዘይኮነስ ፍርሒ እዩ። ፍርሒ ምንጻግ፣ ፍርሒ ከይብሉኒ፣ ፍርሒ ሰባት ከይከስር፣ ፍርሒ ሰባት ከይርሕቁኒ ዝብል። እንተኾነ ግን እዞም ሰባት እዚኦም ካብ ህይወትካ ምውጽኦም እቲ ዝበለጸ ንዓኻ ዝፈጥረልካ ዕድል ምዃኑ ክርድኣካ ኣለዎ። እወ፣ ምኽንያቱ ትጽቢት ኩሉ ሰብ ተሰኪምካ ናብ ዕላማኻ ክትበጽሕ ኣይትኽእልን ኢኻ። ገለ ሰባት ካብ ህይወትካ ክእለዩ፣ መንገዶም ክቕይሩ ዝግብኦም እዮም። ንኹሉ ከተሐጉስ ምጽዓር ምስ እተቋርጽ፣ መን ብሓቂ ኣብ ህይወትካ ክህሉ ከም ዝግብኦ ክንጽር ይጅምር። እቶም ዝግደሱልካ ሰባት፣ ንሳቶም በቲ ሓቀኛ መንነትካ ስለ ዝፈትዉኻ፣ መንነትካ ምሕባእ ምስ ኣቋረጽካ ምሳኻ እዮም ዝቕጽሉ። ስለዚ፣ ድምጽኻ እናንቀጥቀጠ እውን እንተኾነ፣ ሓቃዊ ስምዒትካ ተዛረብ። ንሰባት ዘይምቹእ ስምዒት ይፍጠረሎም ብዘየገድስ፣ ኣብ ሓሳብካ ጽናዕ። ፍሉይ ኮይንካ፣ ናይ ባዕልኻ ስብእና ሒዝካ ዝተፈጠርካ ክንስኻ፣ ምስ ኩሉ ክትሰማማዕ ክትመሳሰልን ኣይትፈትን። ንተቐባልነት ኢልካ ምንባር ምስ እተቋርጽ፣ ናጽነትካ ክትረክብ ኢኻ። ሰላምካ ብዋጋ ዝትመን ኣይኮነን። ንዘይትቋጻጸሮ ነገራት ምጭናቕ ምስ እተቋርጽ ዝመጽእ ፍሉይ ሰላም ኣሎ። ብዛዕባ ኩሉ ወረ፣ ብዛዕባ ናይ ሰባት ኣቓልቦ፣ ናትካ ሓሳብ ንዘይሓቱ ግብረ መልሲ ምሃብ ምስ እተቋርጽ ሰላም ትረክብ። ሰላም ማለት ጸገም ምውጋድ ማለት ዘይኮነስ፣ ሰላም ማለት ዶብ ምቕማጥ ማለት እዩ። ንኹሉ ሰብ መብርሂ ክትህብ ግዴታ የብልካን። ግዜኻን ስምዒትካን ንኹሉ ክትህብ ዕዳ የብልካን። ንኹሉ ክትምልስ ግዴታ የብልካን። ሓደ ሓደ ግዜ እቲ ዝበለጸ ሕነ ምፍዳይ ገዛእ ርእስኻ ምዕባይ እዩ። ሓደ ሓደ ግዜ ወላ ሓንቲ ቃል ከይተዛረብካ ካብቲ ሰላም ዘይህበካ ቦታ ምርሓቕ ዝበለጸ ምርጫ እዩ። ንኻብ ዓመት ንላዕሊ ዕምሪ ዘይብሉ ወረ ሰብ ምጭናቕ ኣቋሪጽካ፣ ካብቲ ብሓቂ ዝጠቕመካ ማለት ኣብ ዕላማኻ፣ ሰላምካን ምስ ፈጣሪ ዘለካ ርክብን ኣተኩር። ፈጣሪ ንሳቶም ዘይርእይዎ ይርኢ እዩ። ሰባት ዘየመስግኑኻ፣ ዘይረኣዩኻ ወይ ዝረስዑኻ ኮይኑ ክስምዓካ ይኽእል እዩ። ፈጣሪ ግን የርእየካ እዩ። ጻዕርኻ ይርኢ። እቲ ስቕ ኢልካ እተሕልፎ ቃልሲ ይርኢ። ሰባት መሊሶም ዘይህቡኻ ከለዉ፣ ንስኻ ግን ምሃብ ዘየቋረጽካሉ ግዜ ይፈልጦ እዩ። ንስኻ ብዛዕባ እቶም ሸለል ዝብሉኻ ክትጭነቕ ከለኻ፣ ፈጣሪ ግን ንሳቶም ክሓስብዎ ዘይክእሉ በረኸት የዳልወልካ ኣሎ። ሓደ ሓደ ግዜ ፈጣሪ ካብቶም ጌጋ ሰባት ንኽሕልወካ ኢሉ ምንጻግ የፍቅድ እዩ። ሓደ ሓደ ግዜ እቲ ንዓኻ ዝተዳለወ ንኽትርኢ ከውሊ ስለ ዝኾኑ፣ ገለ ሰባት ካብ ህይወትካ ክርሕቑ ይገብሮም እዩ። ንስኻ ብዛዕባ ዝኸዱ ትጭነቕ፣ ፈጣሪ ግን መን ናብ ህይወትካ ይመጽእ ከም ዘሎ ይፈልጥ እዩ። ስለዚ ብዛዕባ እቶም ዋጋ ዘይህቡኻ ኣይትጨነቕ። ነቶም ካብ ህይወትካ ክወጹ ዝመረጹ ሰባት ምስዓብ ኣቋርጽ። እዚ ሕጂ ዝስምዓካ ዘሎ ቃንዛ ግዝያዊ ኮይኑ፣ ብምኻዶም እትረኽቦ ሰላም ግን ዘለኣለማዊ እዩ። ኩሉ ነገር ንፈጣሪ ምስ እትገድፎ፣ ገለ ማዕጾታት ስለምንታይ ክዕጸዉ ከም ዝተገብሩን ገለ ሰባት ስለምንታይ ክርሕቑ ከም ዝተገብሩን ክርድኣካ እዩ። ናትካ ዘይኮነ ጸገም ክትፈትሕ ኣይትጽዓር። ክጸንሑ ንዘይተፈቐደሎም ሰባት ኣይትሓዝ። ፈጣሪ ኣቐዲሙ ንዝዓየዮ ጉዳይ ንስኻ ኣይትጨነቐሉ። ንነገራት ዕሽሽ ምባል እውን ሓይሊ ይህበካ እዩ። ሸለል ምባል ወይ ዘይምግዳስ ማለት ፍቕሪ ምሃብ ተቋርጽ ማለት ኣይኮነን። ንኹሉ ኩነታት ከተዐሪ ኣይትኽእልን። ናይ ልብኻ ንኹሉ ክተረድእ ኣይትኽእልን። ስለዚ ቃልስኻ ብጥበብ ምረጽ። ጉልበትካን ነቲ ናብ ዕላማኻ ዘቕርበካ ተግባርን ቆጥቦ። ነቲ ዘይምልከተካ ናይ ዓለም ጫውጫውታ ሸለል ኢልካ፣ ብዛዕባ ስድራኻ፣ ዕብየትካ፣ ሰላምካን እምነትካን ብዝያዳ ተገደስ። ብዛዕባ ዘየገድሰካ ምጭናቕ ምስ እተቋርጽ፣ ነቲ ዘገድስ ቦታ ትፈጥረሉ ኣለኻ ማለት እዩ። ክሳብ ሕጂ ንስኻ እናተጎዳእኻ ብዛዕባ ሰላም ገይሮም ንዝድቅሱ ሰባት ምጭናቕ ብዙሕ ዋጋ ኣኽፊልካ ኣሎ። ናትካ ዘይኮነ በደል ተሰኪምካ፣ ብዘይ ጌጋኻ፣ ብዘይ ኣበሳኻን ንገዛእ ርእስኻ ወቒስካ ኣለኻ። ሕጂ ግን እኣክል። ካብ ሎሚ ጀሚርካ ካብቲ ሰላምካ ዝዘርግ ነገር ክትርሕቕ ንገዛእ ርእስኻ ፍቓድ ሃባ። ከም ሓድሽ ክትጅምር፣ እንደገና ክትሃንጽ፣ ንልብኻ ክትሕሉ ናይ ዋላ ሓደ ፍቓድ ኣየድልየካን እዩ። ንሰባት ተቐበሉኒ ኢልካ ምስዓብ ምስ እተቋርጽ፣ ሰላም ናብ ዘይህበካ ቦታ ምኻድ ምስ እተቋርጽ፣ ሽዑ ድማ ህይወትካ ምቕያር ትጅምር። ድሕሪ ሕጂ ንህውከትን ዕግርግርን ግዜ የብለይን ብምባል ንገዛእ ርእስኻ ክበር። ጸዓትካ ካብ ኣሉታውያን ሰባት ሓሳባትን ምክልኻል ንርእስኻ ክበር። ዋጋኻ ንዘይፈልጡ ሰባት ምግዳስ ብምቁራጽ ንገዛእ ርእስኻ ክበር። ሰባት ገጽ ብዘርኣኻዮም መጠን እምበር ብዝገለጽካዮም መጠን ኣይኮኑን ዝሕዙኻ። ኣብ ካልኦት ዘሎ ዝተሰብረ ነገር ናይ ምጽጋን ልምዲ ግደፎ። ሰላም ንዘይህቡኻ ርእይቶታት ቦታ ኣይትሃቦም። ከይትጉዳእ ንልብኻ ስለ ዝሓለኻ ጨካን ኣይኮንካን። ዶብ ስለ ዝገበርካ፣ ኣብ ህይወትካ ዶብ ስለ ዝገበርካ ስዲ ወይ ዘይእሩም ኮይንካ ኣለኻ ማለት ኣይኮነን። ካብ ጫውጫውታ ስቕታ ስለ ዝመረጽካ ጌጋ ትሰርሕ ኣለኻ ማለት ኣይኮነን። የግዳስ ብኣንጻሩ ትዓቢ ኢኻ ዘለኻ። ሓደ መዓልቲ ንድሕሪት ምልስ ኢልካ ክትርኢ ከለኻ፣ እቲ ዝረኣኻዮ ሰላም ካብቶም ዝሰኣንካዮም ሰባት ንላዕሊ ዋጋ ከም ዘለዎ ክርድኣካ እዩ። ስለዚ ሎሚ ንገዛእ ርእስኻ ቃል እቶ፣ ምጭናቕ ይኣክል፣ ንሰባት ከተሐጉስ ምፍታን ይኣክል፣ ደስታኻ ንዝሰርቁ ሰባትን ሓሳባትን ምግዳስ ይኣክል። ብዛዕባ እቲ ዘገድስ፣ ብዛዕባ እምነትካ፣ ሰላምካ፣ ዕላማኻን ስድራኻን ዝያዳ ተገደስ። ሸኸምካ ክኸውን ዘይተፈጥረ ግን ምጭናቕ ኣቋርጽ። ኣብ ቦታ ኮመንት ካብ ተቐባልነት ሰላም እመርጽ ኢልካ ጸሓፍ። ሰላምካ ሓይልኻ ምዃኑ ኣይትረስዕ። ብርትዐ ሓይሊ ይምነየልካ። ንስኻ ጅግና ኢኻ ወሎዶይ። ኩሉ ግዜ ፈጣሪ ክባርኸካ እዩ። ስለ ዝተኸታተልካኒ የመስግነካ። እዛ ቪድዮ ጠቓሚት ኮይና እንተ ደኣ ረኺብካያ፣ ፕሊስ ላይክ ግበር፣ ሼር በላ ናብ ኣዕሩኽትኻን መቕርብካን ኣዝማድካን። ከምኡ እውን ኣብዚ ቻነል ሓድሽ ተኾንካ ሳብስክራይብ ግበር። ኣበይ ሃገር ኮይንካ ነዛ ዘረባ ወይ ነዛ ትምህርቲ ትሰምዓ ኣለኻ ድማ ኣብ ቦታ ኮመንት ጸሓፈለይ። በቲ ኢሉ በቲ ግን መጻኢኻ ናይ ምቕያር ሓይሊ ኣለካ እዩ። ኣብ ኣሰርካ ኣለኹ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ ጸረ ናይ ጸላም መብራህቲ ናይ ለይቲ ሽፋን ዓይኒ ቀንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ ናይዛ ዝባደመት መሬት ምጭውቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።